لما عالت نريو أب تسالونكينا كنري دلي زلخو قداماي تسالونكي دلا حساباتنا معرف اوكي قداماي تسالونكي معرف حموشة تقصى أثرت حدا يا زلا كنري حفشاو ግን ቅድሚ ናብኡ መኻደይ ገር ደሊ ማለት እዩ ቀዳማይ ተሰሎንቄ ምዕራፍ 5 6 ክርያ ደሊ ኣለኹ 6 ብላይ ኩሉ ሰባት ተሰሎንቄ ክንሪኦ ኢና ጥቕሲ 6 እንታይ ኢልዎ ካብ ቁጽሪ ከንብባየ ግና ህዋተይ እታ መዓልቲ ጎይታስ ከም ሳና ብለይቲ ከም ተመጽስ ባዕልኻ ፈልጡ ይኽሞ ብናይ ዘመናትን ግዜታትን ክጽሕፈልኩም ሲ ኣይልየኩም ሰላምን ድሓን እዩ ክብሉ ከለዉ ተነስቲ ክልውላው ከም ዝሕዛ ሽዑ ጥፍዓት ብድንገት ይመጽኦም እተውን ኣይከምልጡ እዮም ግና ንስኻትኩም ግና ኢሎም ንስኻትኩም ግና ኣሕዋተይ ኩልኻትኩም ደቂ ብርሃን ደቂ መዓልቲ ኢኹምሞ እታ መዓልተትያስ ከም ሰራቒ ከይፀዓኩም ሲ ኣብ ጸልማት ኣይኮንኩምን ዘለኹም ንሕና ናይ ለይትን ናይ ጸልማትን ኣይኮናን ደጊምሲ ኢልዎ ደጊምሲ ንቃሕ እምበር ከም ካልኦት እንታይ ትግበሩ ኣይትን ደቅስ ዓይን ደቅስ ኢልዎ ደጊምስ ንንቃሕ ንጠንቀቕ እምበርሲ እቶም ካልኦት ዓይን ደቅስ ኢልዎ ማለት እግዚአብሔር ይባረክ ኣብዚ ናይ ሓድሽ ትርጉምካ ክሪኣ ከለኹሲ ታይሎስ እምበርሲ ንንቃሕ ገዛ ርእስና እውን ንግታዕ ታ ንጠንቀቕ ይብሎ ኣብ ሓድሽ ትርጉም ነብስና ንግታዕ ብሎ ሳርስና እጂ ሎም መዓልቲ ይበያ ዘለኹ ኣርእስቲ ንጠንቀቕ ንጠንቀቕ ወዲያ ጠንቀቕ ተወዲያ አምላክ ተጠንቀቁ ብለናለው ማለት ሲሪየስ ተጠንቀቁ ንጠንቀቕ ተጠንቀቕ በሉ ኣብ ጥቓኹም ዘሎ ተጠንቀቕ ዳይት ሓወይ እሺ ንጠንቀቕ ባይዘወይ ማለት እግዚአብሔር ስለ ዝረዳእኒ ማለት ሓፈሻው ንጠንቀቕ ማለት እዩ እዚ መጽሓፍ ቅዱስ ኣብ ምዕራፍ ተዳሪናዮ ሲ ኣብ ንጠንቀቕ ትብል ቃላት ሓሳባት ክሪኣ ከለኹ ሲ ንጠንቀቕ ትብል ቃል በዓሉ ብክልተ ገጽ ኣለዋ እቲ ሓደ ኣብ ልዕሊኻ ክወርድ ዝኽእል መጉዳእቲ ወይ ጥፍዓት ወይ ከዓ እንወት ተጠንቀቕ ትብሎ ሓደጋ ከይበጽሐካ ተጠንቀቕ ትብሎ በት ሓደ ገጽ ከዓ ተጠንቀቕ ትብሎ ከይሓልፈካ በረኸት ተጠንቀቕ እዚኣ ዕድልሲ ከይተሓልፈካ ትብሎ ስለዚ እንታይ ሂዝሎ ማለት እዩ ተጠንቀቕ ክልተ ገጽ ሂዝሎ ክልተ ገጸ ባህር ኣለዎ ተጠንቀቕ ደቀ ጂ ዓበይቲ ወይ ንመንስያት ነገር በቃ ብዝኾነስ ተጠንቀቕ ኣብዚ ትኺድ ትብሎ እጂ ክልተ ቾይ ዘኻትቦ ሓደጋ ኣለሞ ተጠንቀቕ ትብሎ ወይ ከዓ በረኸት ኣሎ እዚ ዓድሲ ንብሎም እንዲና ምሽ ደቅና ዲና ነዚኦም መንስያሲ ኦፖርቹኒቲ ብጣዕሚ ድል ኣለዎ እሞ ተጠቀሙሉ ተጠንቀቁ ካይዳኹም እንታይ ግበሩ ትብሎ ሪዎሞ ነቲ እድልሲ ተጠቀሙሉ ትብሎም ኣብ በረኸት ምንታ ኣብ ጽቡቕ ደረጃ ምንታ እንከበጽሖ ስለዚ ኩሉ ግዜ ተጠንቀቕ እንዳበልና እዛረቢና ማለት ስለዚ ተጠንቀቕ ትብል እንታይ ይብላ ኣለኹ ክልተ ገጽ ኣለዎ እግዚአብሔርካ ተጠንቀቕ ወይ ናብቲ ዘላለማዊ ዝኾነ ኣጀንዳ ንኽናኣቱ ኢና ወይ ድማ ናብቲ ዘላለማዊ ዝኾነ ጥፍኣት ክናኣቱ ምርጫና እዩ ማለት እዩ ሕጂ ተጠንቀቕ ይብሎ ኣብ ሓድሽ ትርጉም ከዓ ርእስኻ ግታዕ ይብሎ ከምታ እንትወይ ዝበልክኹም ተጠንቀቕ ዝብል ብዝኾነ ኣብ መጽሓፍ ኣብ ኩላታስ ሞባይል ኣለና ሓደ ሓደ ግዜ ኣብ ዝኾነ ወይዘር ከም ገለ ተበላሽ ወይ ኣዝዩ ንፋስ ወይ ከዓ ኣዝዩ ዝናብ ዝኾነ ሓደጋ እንተዳ ኮይኑስ እንታይ ይህቡና እዮም ዋርኒንግ ይህቡና እዮም መጠንቀቕታ ይህቡና እዮም ሕጂ ካብኡ ጀሚሩ ናትካ እንታይ እዩ ማለት እዩ ንፋስ ከቢድ ንፋስ ኣለሞ ወይ ከዓ ከቢድ ዝናብ ኣለሞ ወይ ከዓ ከምዚ ዓይነት ክልውላው ኣለሞ ኢሎም ኢሚዲየትሊ ድርብሹኻ ምሽ ማለት ድርብሹኻ ደይኮነስ የጠንቅቑኻ
ሽኡ ናይቲ ገዛ ሰብ ናይቲ ታሽቡ ተራእዩ ማለት እዩ ወይ ደፊሩ ክኸይድ ወይ ከዓ ወይ ክኸይድ ተኸይዶ ከዓ ስራኻይ ትገድፍ እንተኮይንካ ተኸይድ ተዳኾይንካ እንታይ ትገብር ተጠንቂቅካ ማለት ነቒኻ ትኸይድ ነገራት ኦረዲ ኣብ ቅድሜኻ ወርኒንግ ተዋሂቡካ ኣሎ ስለ ዘሎ ኪድ ኣይተቋርፅ ግን እንታይ ግበር ነቒኻ እንታይ ግበር ከይድቅስ ከይትዛነይ ከቢድ ሓደጋ ስለ ዝኾነ ከቢድ ዝናብ ስለ ዘሎ ወይ ከቢድ ዝኾነ ነገራት ስለ ዘሎ ተጠንቂቅካ እንታይ ትገብር خيد صراحة خيب كوركا مالت سلازي زي تكنولوجيون ገዛ ርእሱስ ይሕብረና እዩ ተጠንቀቁ እንዳበሉ ይሰዱና ስለዘለው ማለት እዩ ስለዚህ ቃል አምላኹን እንታይ ኢልዎም ኣብ ምዕራፍ 5 ዘሎ ጥቅሲ ንሕና ግና ደቂ መዓልቲ ኢና ኢልዎም ስለዚህ ንንቃሕ እንትጋሕ ኢልዎ ብሓፈሻው ኣብቲ ምዕራፍ ተዳሪኹሞም ሲ ኣብ ምዕራፍ ቀዳማይ ተሰሎንቄ ኣብ ምዕራፍ 4 ዘሎ ሓሳባት እንተዳሪኹሞ ካብ 4 ካብ ጥቅሲ ሓደ ክሳብ 11 ከምብዎ ይደከለ ግን ንእግዚአብሔር ዘሐጉስ ህይወት ጳውሎስ ክጽሕፈሎም ከሎሲ መጀመርታ ኣብቲ ምዕራፍ 4 አምላኽ ዘሐጎሰሉ ህይወት ይሓልኹም ኢልዎ ሓጎስ እግዚአብሔር ድማ እንታይ ኻይ ሃይልኹም ይብለና አምላኽ ክሕጎስ ከሎ አምላኽ ዘሐጎሰሉ ህይወት እንታይ ግበርኩም ኢልዎ ሓልኹም ጳውሎስ ክጽሕፈሎም ከሎሲ ክሪኤና ከሎሲ አምላኽ ይሕጎስ ኣይሕጎስኒ ሕጂ እንታይ ይብሎም ኣሎ መጀመርታ ኣብቲ ምዕራፍ 4 እንተዳ ኩሉ ሪኢኹሞ ንአምላኽ ዘሐጉስ ህይወት ይሓልወና ኣብቲ ንነብረሉ ኣብ ቤትና ዲና ኣብ ስራሕና አምላኽ ዝብሕጎ ህይወት ይሓልወኩም ምስ በሎም ብዙ ይዛረቦም ስለዚ ከምቲ ኢሎም ብዝተረፈ ሕዋተይ ንአምላኽ ምእንቲ ክትሕጉስዎስ ከመይ ጌርኩም ትነብሩ ከም ዝግባአኩም ካባና ተማሂርኩም ኢኹሞ ድሮ እኳ ትገብርዎ ኣለኹም ስለዚ ሰብ ተሰሎንቄ ጳውሎስ ክጽሕፈሎም ከሎ እቲ ጽቡ ነገር ንአምላኽ ዘሐጉስ ህይወት ካባና እንታይ ጌርኩም ኢኹም ተማሂርኩም ኢኹሞኻ እንታይ ግበሩ ከምኡኻ ትገብርዎ ኣለኹም ስለዚ አምላኽ እንታይ ይገብር ኣሎ ወሳለ አምላኽ ይሕጎስ ዘሎ ህይወት ዶ ነብር ኣለና እየለና ህይወትና ክንፍትሻ ይግባአና ስለዚ መጀመርታ አምላኽ ከመይ ገይሩ ይሕጎስ ኣብ ሓዳርናስ አምላኽ ክሕጎስ ክኽእል ኣለዎ ኣብ ህይወትናስ አምላኽ ክሕጎስ ክኽእል ኣለዎ ሕጂ ድልውነት እዩ ናብቲ ተጠንቀቕ ክትኣቱ ወይ ከዓ ናብቲ ነገራት ክትመጽእ አምላኽ ከመይ ገይሩ ክሕጎስ ከም ዝኽእል ንአምላኽ ዘሐጉሶ ብዙ ነገር ኣሎ ከም ፍቃድ አምላኽ ዝመላለስ ውሉድ ክንከውን ከም ሓሳብ አምላኽ ክንመላለስ ከምቲ ንሱ ዝደለየና ኮይና ክንመላለስ ስለዚ አምላኽ ክሕጎስ እንተዳ ኮይኑ አምላኽ ሓጎስ አምላኽ ድማ ንዓይናኻትኩም እንታይ ዝኸውነና ሓይሊ ዝኾነና ሓይልና ብዛዕባ አምላኽ ብዙ ነገር ክንጠቅስ ንኽእል ኢና ብዛዕባ ብቅድስና ክትመላለስ ከለኻስ አምላኽ ይሕጎስ ኣባኻ ሓይሊ ይመጽእ ምሕረት ክትገብር ከለኻስ አምላኽ ይሕጎስ ኣባኻ እቲ ምሕረት ክትገብረሉ ዘይደለኻዮ ነገራት ንስኻ ኸ ምሕረት ክትገብር አምላኽ ሓይሊ ትረክብ ምክንያቱ ነቲ ምሕረት ንክትገብሮስ እንታይ ትረክብ ሓይሊ ትረክብ ስለዚ ጳውሎስ ንሰብ ተሰሎንቄ ክጽሕፈሎም ከሎ ብዛዕባ ንአምላኽ ዘሐጉስ ህይወት ይሓልኹም ኢልዎም ዋተይ ንአምላኽ ዘሐጉስ ህይወት ንንበር አምላኽ ዘሐጎሰልና አምላኽ ስለዚ እንታይ ኢልዎም ካባና ስለ ዝተማሃርኩሞ ድሕሪ ደጊምስ ብዛዕባ በቃ ተማሂርኩሞ ኢኹም ብኡ ተመላለሱ ኻ ኢልዎም دهار تايلوم حجة خالة بزبلة كتجبروا بقولي يسوع لما نكون معنا زبلة كابت مالس لومي زحاشة كابت مالس لومي كابت حاشة بقى كاب عميش زحاشة بزو سب كتريوا خلهم تو تبيل كايس واي كريستناس أفريقيا نيرو يبلك كاب ليبيا نيرو يبلك كاوي كاب غلا نيرو يبلك يبلك جنس يكونه أبسط لوم الزفرق عايز عمله استماس كالي حدشوا نسوا حدشوا أيلمدني تلما ده عمله حيكون عند حزنايا تلزي لهم عبسط صبان تاي جبروا تحدثوا عبسط صباس تحدش تلزي خا يزهبير زي المرس لزخونه أيلمدني بك عمله أيلمدني كلهم بدأ يكاله لوم زرع حيس كاله ولا بتراي وحدش مش يلمس قدوس يلمسي سجد يلمس تسوس كاله كبري ورد تورس كاله خبري
ለማዳት ከንከውን አምላክ ከን ለምደው ንክንጠንቀ ስለዚህ ኻደቅ እስራኤል ሲ አብ በበረሃ ቆጸም ኮሎስ ዋና ለሚደሞ እሺ አخلنا ይለው በቃ በዚህዎም እጂ አምላክ ልመድ ዝኽል አምላክ አይኮነ ስለዚህ ኣብ ጸጸባስ እንታይ ገበሩ ኢሎም ወሰኹ ኢየሱስ ልምለኩም አለና ሁሉ ጊዜ ድማ እንታይ ገበሩ ኢሎም ወሰኹሉ ወሰኽ በቃ ካብቲ ዘለናዮ ንወፅእ ተዘለናዮ ሓይሊ በተዘለና አምላክ ዘቀመጠና ጸጋ እንታይ ንግበር በቃ አምላክ ዝተወፈየ ወለዶ አምላክ ዝተወፈየ ሰባት ክንከውን ውፍያት በቃ ማለ አባኻ ዘቀመጠ ስንወስኸሉ ስራሓሉ ተታሒዝና እንታይ ንግበረሉ ነቲ ክቡር ዝኾነ አምላክ ንአቤል ስለዚ እንታይ ኢሎም ሕዋተይ ብወስኽ ኢሎም ተለሚድኩም ስለ ዝኾነ ፈሊጥኩም ስለ ዝኾነ ስለዚ አምላክ በዚ ዝሕጎስ ኢሎም ስለዚ ፍቃድ አምላክ ኢሎም ፍቃድ አምላክ ንስኻትኩም ክትቀደሱን ካብ ምንዝርና ክትርሕቁን እዩ ኢሎም ነሰብኩም ምስ በዓልቲ ቤቱ እንዳበለ እየኸይድ ስለዚ ፍቃድ አምላክ ክትቀደሱን ኢሎም እጂ ኣብዚ ተሰሎንቄ ክዛረቦም ከሎ ኣብቲ ምዕራፍ 4 ዘሎ ካብ ቁጥር 1 ክሳብ ቁጥር 12 ዘሎ አምላክ ዝሕጎስ ህይወት ከመይ ምዃኑ ሓደ መረዳእታ ይህቦም ኣሎ ጀመርታስ አምላክ ይተሓጎስ ኣብ ሓዳርናስ አምላክ ይሕጎስ ኣሎ ደቅናስ አምላክ ይሕጎስ ክእል ኣሎ ኣብ ርክባትና አምላክ ይሕጎስ ክእል ኣሎ sometimes ርክባትና አምላክ ዘይሕጎሶ ከሉ ይኽእል ስለዚህ አምላክ ደው ይሕጎስ ተበዲልና ክንሓስብ ንደሊ ማለት እዩ ብድሕሪኡ ኣብ ጥቅስ 13 ብዛዕባ ነዚ ነገር ዝምስ ነገሮም ኣብ ጥቅስ 13 እንታይ ኢሎም ብዛዕባ ምጽዓት ጎይታ ይዛረቦ ማለት እዩ ስለዚ መጀመርታ እንታይ ገበሩ በዚ ተዳለው ድሕሪ ግን ምጽዓት ጎይታ ከም ዘለኻ መረዳእታ ሓለኹም ንርዶ ይግባና ስለዚ ኣብ መጽሓፍ ኣብ ታሪክ ተሰሎንቄ ተዳሪኹም ወሲ ምጽዓት ጎይታ ሲ ኣብ ተሽኡ ምዝባዕ ነይሩ ብዛዕባ ኢሎም ብዛዕባ ግዜን ዘበራትን ክነግረኩም ሳይክእልና ኢልዎም ምክንያቱ ጥራይ ንስኻትኩም እንታይ ግበሩ ኢልዎም ተጠንቀቁ እንታይ ግበሩ ግዜ ኣይነገረኩም ምሽ ኣብቲ ኣብ 2000 ጎይታ ክመጽእ ተባሂሉ ኣብ ገለ ምሻለ ዓመታት እንዳፈቃለሰ ወይ ዘው ክመጽእ ገለ ይብል በምዲ ክመጽእ ባኸመጽእ አይሎና ግን ተጠንቀቅ ጥራይ አምላክ እንጠንቀቅ ጥራይ ይብለና አለ ማለት ስለዚህ እንታይ ኢልዎም ብዛዕባ ተሰሎንቄ ተዳሪኹም ኣብቲ ታሪክ ጎይታ ክመጽእ ይለብሲ እዮም ገዲፎም ነይሮም ስራሖም ገዲፎም ታሽሙ ነይሮም ስለዚህ እሱኻ እንታይ ኢሎም እየኹም እየዩ ስራሕኩም ስራሕ በትሰርሖ ድማ እንታይ ግበሩ ተሓጎሱ ኢልዎም ጳውሎስ ክጽፈሎም ከሎ ተሓጎሱ ግን ኣብቲ ተዓይሉ እዮ ኣብቲ ተሰርሕሉ ስራሕ ምጽዓት ጎይታ ከም ዘለኻ እንታይ ግበሩ ለጡ ተረድዎ ስለዚህ እንታይ ኢልዎም ግና ከሕዋተይ ከምቶም ተስፋ ዘይብሎም ካልኦት ምእንቲ ተሓዝኑሲ ብዛዕባቶም ዝሞቱ ክትፈልጡ ደሊ ኣለኹ ኢልዎም ኢየሱስ ከም ዝሞተ ካብ ምውታት ከም ድማ ከም ዝተንሰ ንኣምን ኢና ከምኡ ድማ ኣምላኽ ነቶም ንኢየሱስ ኣሚኖም ዝሞቱ ምሱ ከም ዝተንስኦም ንኣምን ኢና ኢሉ ሕጂ እንታይ ብሎም ኣሎ ብዛዕባ ምጽዓት ጎይታ ኢየሱስ ክርስቶስ ምጽዓት ከም ዘሎ ትርድዎ ይደሊ ኣለኹ ብዛዕባ እቶም ዝሞቱን እቶም ዘለና ኢሉ ኣቶም ሰባት ሓደ ግዜ እኮ ቀሪቡሎ ዝበሎ ሹስ ሕጂ እንታይ ኮይኑሎ ሕጂ ዝበሎስ ሕጂ እንታይ ኮይኑሎ እዚ ጻሓፈስ 2000 ዓመተ ምህረት ገይሩሎ ሕጂስ እንታይ ኮይኑሎ ኣብዚ ሰዓት እንታይ ኮይኑሎ ማለት ቀሪባላ እንተ ዳይሉ አቡ ሰዓት እንደ ሓደ ሰዓት ካንታይ ኮይናላ እዚያ ቀሪባላ በቃ የላን ማለት እዩ ስለዚህ እንታይ ያለው ማለት እዩ ትቢህ ነጠንቀቅ ነገራት ቅጽበት አይኔ ተቀያየሩ ኸለም ስለዚህ እንታይ ኢሎም ብዛዕባቶም ዝሞቱ እስክነግረ አይቅድሞም ኢሎም ተም በህይወት ዘለና ድማ ኢሎም ሰባያት ኮይና እንታ ገብሪና ክርስቶስ ክንጠቂና ኢሎም እንጠቃሎ ማለት እዩ ሳንታይ ብስሪኦም ሻብ ገለ ሙቪ ክትሪ ካሎም ኣብ ቸርች ሓደ ክንጠቅ ሓደ ጫውጫው ኾን ከሎ ድሪ ቶም ሰባት ጫውጫው ከይንከው ነው በቃ አላርት ክንኮን ኣለና to be ready بعدما يسبخ له دابا كيدان سبخ نيره ذا مصحف كيدان مصحف لكم نيره ذكروا انت خانكم سي كيدان مصحف يا مشي لكم لما علتخ ناي منتاي مصحف لي يا مشي لكم ማለት ቀይራ ላይ ኮንኩን ዘላክን በትረዳኒ ሎም በዚህ ተማርኮ እዚ
ፕሮግራም እያ ፕሮግራም ዘለዋ መጽሓፍ እያ ዘለዓለማዊ ኣጀንዳ ዘለዋ ፕሮግራም ማለት መደብ ምሽ በቃ መደብ ኣለዋ እዚ መጽሓፍ ፕሮግራም እያ በቃ ትፈልጡ ዲኹም ብሰዓታ ብግዚያ እንታይ ትኸውን ትፍጸም ፕሮግራም ያ በቃ አምላክ ዝበሎ ስለዚ እንታይ ኢልዎ ኢየሱስ ክርስቶስ ኣብታ መወዳእታ ሰዓት ከተሕዞ ምስ ካለ ይሁዳስ እንታይ ኢልዎስ ወዲ ሰብሲ ኢልዎ እንታይ ኢልዎ ወዲ ሰብሲ ከምቲ ዝተጻሓፎ እዩ ዝኸይድ ወይሉ ዳት ዘትሕዞ ኢልዎ ኣነ ግን ፕሮግራም ኣለኒ ፕሮግራም ዝኸይድ ግን ኢልዎ ወይሉ ዳት ዘትሕዘን ኢልዎ ኣቱም ሰባት ፕሮግራም እዩ እሺ ኣንኩም ተሓጽቡ ንሓጽም ኢና ምሽ ኣብ ገዛና ማሽን ኣለና ብፍሰብ ሓደ ፕሮግራም ገይሩ ሰሪሕና ኣብፂና ኣብ ገዛና ዳን እቱ ስራሕና ንሰርሕ ታማሽን ትብል ኣብታ ሰዓት ተሓጽብ ኣብ ገለ ማይ ትኸው ኣብ ገለ ተንቅጽ ኣብ ገለ ኣየር ትሰድድ ኣብታ ዝደለ 45 ደቂቃ እንታይ ገይራ ጻቢላ ፕሮግራም እያ ሰሪሓ شو صح وايد خيانتها تقبل كم تود تاين كم تقبل سي لو تفلت يا خمش رداتينا واي قال املاك كم خان خاري ديخن كون لنا املاك بروجرامي غيرو ببروجرامي خاز قبل سلازي ودك تول دنقل كتنسي ايلو بروجرامي نيرو كم يجرا خطنسي ده خطنسي ودك ولدي كم يكون ولدي ኢየሱስ ከመጽ ማዓስ ከመጽ ፕሮግራም ሕጂ እንታይ ይብላል ማለት እዩ እዚ ቃል አምላክ ፕሮግራም ስለዚህ ነዚ ፕሮግራም ዝኾነ ቃል አምላክ አለ ንሳትኩም እንታይ ክንገብሮ ክንከላለና ዳውንሎድ ክንገብሮ ክንከላለና አይዘወይ ኣብዚ ኩላትና ሞባይልናስ ኣብቲ ገጽ ኣብቲ ናይ ገጽ መጀመርታስ ብዙ ፕሮግራማት ኣለምሽ ኣብ ምንታይ ናምጺና ዳውንሎድ እንዳገበርና ምሽ እጅማ አልያ ዲብሉ አፕል ስቶር ታቱ ጌማ ዲ ገለዶ ፕሮግራማት አለ እንተደሊኻ ድሽየዲ ፍሪ ገለብሉኻ ገለገለ እጂ ንስኻ እንታይ ትገብር ነትዝደለኻዮ እንታይ ትገብር ዳውንሎድ ትገብሮ ትጽዕኖ ሽኡ ብጽዓንካዮ ሱኻይ ጻዕዳካ ማለት ቲክቶክ ደረይኹም ወይ ምሻለ ቲክቶክ አምጪወቲ ሶሻል ሚዲያ ሰውን ቶክቶክ ኮይኑ ማለት ህጂ እንታይ ክብል ደለ ሶሻል ሚዲያ ገጋግ ማለት አይኮንኩ ግን እቲ ዘሎ ፕሮግራማት ዘምጹልካ ሰባት አብራባህና ኸንቀይሮ እጂ ከምቲ ዳውንሎድ ንገብሮ ነቲ ፕሮግራም ሽኡ ንጥቀመሉ ምሽ ነቲ ኮሙኒኬሽን ንጥቀመሉ ተሙኻ ነዚ ቃል አምላክ ፕሮግራም ዝኾነ ቃል አምላክ ዳውንሎድ ንግበሮ ስለዚህ በቲ ንዓይ ባዓላና ዝረአኹሞ ህይወት መላለስኩም ነዚ አምላክ ዳውንሎድ ግበሮ ባቴ አውሽጭና ስለዚህ ኻዩ ነያሱ እንታይ ለው ንቃለይ ለይተ መዓት እንታይ ግበሮ አስተንተና ካብ አፍካ ደማ አይትፍለዮ ትቃል አምላክ ይሓለዋ ድኾነና እቲ ፕሮግራም ዘእተናዮ ፕሮግራም ቃል አምላክ እዚ ዳውንሎድ ክንገብሮ እንተ ዘይክኢልና ካለ ዳውንሎድ ከገብሩና ማለት ስለዚህ እዚ ቃል አምላክ ፕሮግራም ይበቃ ትሰዓታሎ ረይዋ ከምዚ እንዳበለ ትኸይድያ በታ ፕሮግራምያ ትኸይድ በታ ሰዓትያ ትኸይድ በታ ሰዓታት ትኸይድ ቃል አምላክ ድማ ከምቲ እንሱ ዝበሎ ይትኸውን ስለዚህ ኢየሱስ ክዛረቦ ከሎ እንታይ ኢሎ ቃለይ ካብ ዝሓልፍ ሰማይን ምድርን እንታይ ገብርኸ ሓልፍ ይቀሎ ቀሊል ስለዚህ እንታይ ማለት ይብላ ኣለኹም እዚ ቃል አምላክ አ ፕሮግራም ስለዚህ እዚ ዘበን እዚ አምላክ ይፈልጣይ እዚ ግዜ አምላክ አጸብቆ ይፈልጣይ ፕሮግራም ሓደ ግዜ ውግ ወረ ውግ ዋላ ጃብቲ ማቴዎስ 24 ክዛረበ ከሎስ ጎይታ መዓልቲ መጻዓት ቃስ መዓልቲ በከመያ መዓልቲ ትመጽ ገለ ለመስፈለወስ ነስ ፕሮግራም ይነግሮ ምሽ ታ መዓልቲ ሰዓት ለግሮ ባይካለን ግን ትምልክታት ነግሮ ፕሮግራማት ነግሮ ምሽ አፈቆዶ ውግ ወረ ውግ ሰሚኹም እንቅጥቃት ምድሪ ገለ ኢሎም ምሽ ፌራ ገለ እጅ ገለ ያኻነ ኢየሱስ ኢሎም ክመጽም ኢሎም አይታ አክትዎን ይኹም ንሱ ፕሮግራሚ ክመጽዩ ውግ ወረ ውግ ክመጽዩ ጢሞቴዎስ ጳውሎስ ለጢሞቴዎስ ከዛረቦ ከሎ እንታይ ኢሎ ኣብቲ ናይ መወዳእታ ጊዜ ኢሎ ሰባት እንታይ ኮነ ኢሎ ከመይ ገይሩ ይዎ
هيوت بروجرام أبتناي مودات هجزي سبات سي بحريهم يرهم زخلو تجارتي أبويات أكانات فتوت رأسهم دابلا مش خيد إذا بروجرامي أكان نقد قون أبتناي أكان زخنا بروجرام كساعته لك مالتي السون تاي جبرك داونلود تجبره السخاون تاي تجبر هجي أتي زلوا زبن أتي زلوا جيزة عملاق تزبالو قال عملاق تزبالو سبات انتاي جبره أبتوش تبروجرام عادو اليوم دما زنا عاي ملكتنني يلوم نت عملاق زحقسهم هيوتكا ينبرو سلازي مرجعي مالتيو أنا عملاق عيززني أنت دايلكاس بروجرام كاي أباتعتو نو أنا ستي فلين عملاق زمرت أنا عملاق أبوي زعتو تيلكا بوتعتو سلازي أبتحدش كده نتايلو سخم قطع إلو سخام مقطع سخام تقوص عصروس بزعوار سخام قصار قال يرياني رسي أبزعدي أبو تادراوي تعليم علمهم كله سريهم نيرة أجي زي بوليس تكملوا مش على زي عينها زنب كيميكال أجي نتيم تادرات يجيش بالله مالت تادرات يوم بزو تعليمات لزخنا مالتي أجي أبو عينهم مسجبرهم ما أعرف ندي تصورنت كم زلهم كيف ياو نقحالو فيه أجي اليوم لت تستا بلاس يبلو أعمى خايف اليوم كأ نتجزي نتاع ساعات هلاتهم تبيوا شو نبي الساجر تدحشة مخنيات تتصورنتهم على توتادراو نجارات كتير كلهم سي بزو تتصورنت كحلو الناس بزو يحالفوا يا مش بفلا كلاتكم بوس لازم حالفكم تزي حالفكم كا تتوه ما قربتكم كل سبب لازم حالفها مالتي سلازم تعلم مالت تتصورنتنا عارخ نداي سلازم تعلم رأسكم قطع إلو سخاخت قطع عليك سلازم تعلم تتنققوا إلو هتا معالت مساعد سلازم مساعد قويتا كم تمسس فلاتو إلو بس نقرم أما راف حاموشة مساعد قويتا تدالو إلو سلازم أجمرت أن تاي غيروا مالو على غيروا مالو تتنققوا إلو تدالو إلو مساعد قويتا خمزلو تيوم زموتو تيوم بيهوز زلنا نتيوم زموتو كم زي قدمهم صبيكم فلتو تردو مخنياتو نسهم تعجبوا مسمه بس يسوس كما تصفلوس تيوم بيهوز زلنا تيوم سدالو تيوم عملاق زخبرو تيوم نتفليو تيوم عملاق استغزو اساتو انتاي كغبرويم اف سمايات انتاي كغبرويم كل عليهم كل وطيهم سلازم انتاي كغبرو از تردو يلوم بز تردو بز تنققوا يلوم دحرام معرف حموشه انتاي لهم نمصات كويتا تدالو يلوم سيازا لاجي بوينت دلوا دينا سلازم انتاي يبلا له بروجرام زخونه قال املاح كم زخونه نفلطو قال املاح سامبل قال املاح يكونن املاح ولا انتاي لهم يسوس كزاربهم كلوس انتاي لهم ازي كل مصحف بزعباي دزارباي لهم كلن بقى كلن سي بزعوي دصح واتي انا خملي تفصيمنا علوا دنقل كتانس هايلو بروجرام يروش قدمي نعدام ديلو ولا نعدام سوداس مبصحات يلي مش دنقل بلون ግን من كم زولد ግን نغيروي ساعاتو تتصبيو سيطان تأغرغره ما يهين تطفت ግን تا بروجرام كايطفسن ايطفتن من مصيو ناو مصيو نو ولدو مصيو ካለ መጽዩ ህጅታ ፕሮግራም ተንከባሊላ ዲያት በሃል ወይ ካቲ ጊዜ ወሲዳ እንታይ ጌራ ኣብ ሰዓት አመጽያ ተዋተይ ህጅውን እቲ ከመጽየ ዝበለ አምላኽሲ ከም ዘመጽሲ እርግጸኛ ነኹን እዚ እርግጸኛታት ነኹን ስለዚህ እንታይ ኢሎም እርጉጻት አዚሁም እርጉጸናታት ኮኑ ኢሎም ሩዳት ኮኑ ተቀጥንቋት ኮኑ ስለዚህ ኻ ተጠንቀቁ ዝብል ዘለኹ ቃል አምላኽ ዝብለና ዘሎ ተጠንቀቅ ነው ሳምታይም ሰባት ወይ ዝግዜ ትሬለኻ መውዳታ ጊዜ ዝመስል ግብለ ሰዋት መውዳታ ጊዜ ምዃኑ ሰዋት ኖ ድልዋዶ ነኾለና
ስለተዛረብካዮ መፍትሄ ይኮነን ግን የስ መወዳእታ ግዜ ምዃኑ ወይ ከዓ ንሪኦ ዘለና ክፉእ ግዜ ምዃኑ ምስ ፈለጥናስ እንታይ ነግበር ንሕና ጠንቀቕ ኣነ ክጥንቀቕ ቤተይ ክጥንቀቕ ደቀይ ክጥንቀቕ ኩሉ ክጥንቀቕ ኣለዎ ምክንያቱ ዋላ ኣብዚ ምድሪ እንተዳሪኹሞሲ ሓንቲ ሃገር ኣብ ልዕልያ ዝኾነ ወራር ወይ ከዓ ሓደጋ ምስ መፀስ እንታይ ትገብሮ ተጠንቀቑ ትብሎም እሺ ነቲ ሰራዊት እንታይ ትገብሮ ኣብ ተጠንቀቕ ትገብሮ እቲ ዝመፅእ ነገራት እንታን ክዳለዉ ተጠንቅቖም ትዕልሞም መን እቲ ዘዕውጆ ኣብ መወዳእታ እታ ፊስካ ዝነፍሓ ኩሎም ፈልጥዎ ድዮም ቶም ሰራዊት ፈልጡ ድዮም ሰራዊት ጥራይ ይሳቶም ነቲ ዝመፅእ ማዕበል ድዩ ነቲ ዝመፅእ ውግእ እንታይ ይገብሮ ይዳለው ብምንታይ ይዳለው ብዓቕሚ ይዳለው ብሞራል ይዳለው ንጸላዕዮም እንታይ ይገብሮ ኣትሒሶም እንዳረኣዩ እንታይ ይገብሮ ንሳቶም ኣብ ገጅፍ ነብሶም እንዳግጀፍዎ እንታይ ይገብሩ ይዳለው እቲ ናይ መወዳእታ ፊስካ ዝነፍሓ ግን ላዕለዋይ ኣካል ኣሎ ምስ ፈረማ እንታይ ይገብራ ይጅምሩ እሱ ከይተዳለው እንታይ ይገብራኒ ኣይነፍሓኒ ማለት ውግ ክመፅእ ከሎ ማለት ዋተይ እቲ ናይ መወዳእታ ወላ ኢልዎም እሺ ታሰዓት ኣይትፈልጥዋ ንኹም ኢሎም ስለዚ እንታይ ይገበሩ ኢልዎም ኣን ተጠንቀቑን እታ ፊስካ እንተዳ ተነፊሐ እቲ ዝኸይድ ማለት ስለዚ ኣሕዋተይ እዚ ንሪኦ ዘለና ሳምታይምስ ብዙ ዘሰክፈካ ነገራት ኣሎ ግን ኣይንቅይሮን ኢና ኣነ ንስኻትኩም ግና ኣምላኽ ክንጥንቀቕ ይደልየና እዩ ማለት እዩ ስለዚ ኣብ ምጥንቃቕ ሂወት ክንነብር ክንወፅእ በቃ ከምዛ ዝበልኩኹም እዩ እዚኣ ሞባይል ኩሉ ግዜ ኣብ ሓደጋ እንተኮይና ትነግረና እያ ሓደጋ እንተኮይና ትነግረካ ስለዚ ሓደጋ ከም ዝኾነ ከዓ ንፍለጦ ዘለናዮ ሰዓት ምንም ነገር ትሪኦ ነገር የለን ንሰምዖ ዘለና ኣበይ ገፁ ዝኸይድ ዘሎ እንታይ ኣሎ እቲ ሙዓበላት ድዩ እቲ ምንቅጥቃጥ ምድሪ ድዩ እቲ ውጊ ወረ ውጊ ድዩ ሲሉ መስለኩም ይኮነን ኣጀንዳ ኣምላኺ ፕላን ኣምላኺ ኣምላኽ እቲ ዝበሎ ከም ዝኸውን ሕርጊፅና ንፍለጥ ምክንያቱ ንሱ በለ ሆነ ድማ ኢልዎ ቃለይ ካብ ዝሓልፍ ሰማይን ምድርን ክትሓልፍ ሳና ኣይትቐለኒ ኢልዎ ወላ ኢልዎ ኣንቶም ወዲ ሰብ ከምቲ ዝተፃሓፎ ይኸይድ እሞ ስለዚ ንስኻ እቲ ንወዲ ሰብ ተትሕዞ ወይ ደኻ ኢልዎ ስለዚ እቲ ቃል ኣምላኽ ከም ተዳሪኹሞሲ ከምቲ ኣምላኽ ዝበሎ እዩ ዝኸውን ጃሃርቲ ሰባት ሪኦም ዶ እቡያት ሰባት ሪኦም ዶ ጨካና ሰባት ትሪኦ ዶ ኣብዚ ሰዓት ኣብዚ ግዜ እቲ ፕሮግራማት እዩ ኣምላኽ እቲ ዝበሎ እዩ ቃል ኣምላኽ እጂ ኣምላኽ ይፈልዮ ማለት ኣይኮነን እጂ ኣብቲ ናይ መወዳእታ ግዜ ጳውሎስ ክፅሕፈሉ ከሎስ ኣብቲ መወዳእታ ግዜ ከምዚ ሰባት ክመፅኦም ምስ ፈለሲ ዝተመደቡ ሰባት ኣለዎ ድማ ፍቃዶም ነቲ ዝሓቡ ጥራዮም ኣብ ፍቃድ እዩ ዝፈላለዩ ሰብ ፈቂዱ ንኣምላኽ ይግዛእ ሰብ ፈቂዱ ንኣምላኽ ኣይግዛእን ማሊ ክሪኦ ከለኹ ሓንቲ ነገር ኢደነስ ሓዚና ግን ኣምላኽ ኣብ ጀርመን የምሽ ሰልችዎም እንጂ ሰብ ምዃን ከልቢ ሕሸና ኢሎም ኣፍቂድሎም መንግስቲ ከዓ ሰባት ከልቢና በቃ ከም ከልቢና ነብር ኢሎም ከም ከልቢ ይኾኑ ውሕ ይብሉ በቃ ፀሊእሞ ነቲ ከልቢ እቲ ዋና ኣለዎ ሰብ ምዃንስ ፀሊእሞ ሰብ ምዃን እዮም ፀሊእሞ ኣነስ ተፈጠርኮ ፍጥረት ሲ ሰብ ኣይኮንኩን ከልቢ ሕሸኒ ኢሎም ፕሩቭ ኣምፅኦም ተፈቂዱሎም ከልቢ ክትዕድግ ተኮይንካ ሰቢስካስ ብለካ ተፋለ ገመድ ኣብ ዝኣሲሩሎም ተኣስረሎም ከምዚ ናትና ከም ሰብ ኣይከዱን እዮም ባህሪ ከልቢ እዮም ድሕዙ ይንብርከኹ በቃ መገዲ ክኸዱ ከሎ እምበር ከምዛ ከልቢ ብኣርባዕተ እግሩ ዝኸይድ ከምኡ እዮም ድኸዱ ድምፆም ይብሉ ኣምላኽ እንታይ ኢልዎሲ
نسور عمره انت جبره مولنا يحلفوا حوا عزيز سكه جزي مالتي عزيز سكه بقى فلاي دم عبزنا حجنا نسرح سرنا عبزي نرينا جي تريو زلكم زي شوات زي موسيقى زي كونسرت قال اسكاكا حقا يعني يبلاني رن مسس اليوم بقى كلهم صلمات يمتخدينهم ያው ማለት አምላህ ትዝበሎ ይዝኸውን ከም ዝኽእልና ክንፈልጥ ደልየ ማለት ስለዚህ እንታይ እንገብሮ ኢና ኣይንቕይሮን ኢና እቲ ግዜ አንቅይሮን ኢና አምላህ ትዝበሎ ከም ዝኸውን ምስ ፈለጥና ኣነ ንስኻትኩም ግና ኣብቲ ፕሮግራም አምላኽ ነእቶ ኣብቲ መደብ አምላኽ ነእቶ ኣብ ቃል አምላኽ ነእቶ ከምቲ ዝበልኩኹም ነቲ አፕሊኬሽን ነቲ ዝኾነ ዳውንሎድ ንገብሮ ቃል አምላኽ ዳውንሎድ ምስ ገበርናዮ ከምቲ ቃል አምላኽ እንታይ ንገብር እንቀሳቀስ ለኩሜ ኣብ ቤትና ታማሽን ቀምሰተኻያ ከመይ ጌራ ከምቲ ኸይ ስለትፈልጥ ኣብ ሰዓታ ከም ትውድእ ስለትርዳእ ንስኻ ቀሲንካ ክትኸይድ ስለዚ ንቃል አምላኽ ከምቲ ዝግባእና ሞና ሓዞ ሾ ክንከይድ ከለናስ እንታይና ንገብር ጥንቁቃት ኢና ንኸውን ኣብ ስጉምትና ጥንቁቃት ንኸውን በይንና ምስኮንና ጥንቁቃት ንኸውን ምክንያቱ ኣነ ንስኻትኩም አምላኽ ዝበለና ጥንቁቃት ክንከውን ዳውንሎድ ክንገብሮ ንቃል አምላኽ ንዘበና ንፈልጥ መኒ ምናሴድ ዝበሎ ዘበኑ ዝፈልጥ ነገድ ምናሴድ ኢሳኮር ንዘበኖም እንታይ ዝገብሩ ዘለልዩ ጣዕሚ ዘበኖም ዘለልዮም ነይሮም ኢሳኮር ዘበና ከነለሊ አምላኽ ይደልየና እዩ እንታይ ዘበን ዘሎ እንታይ ትግዜ ዘሎ ከነለልዮ ግን አለሊናዮ ጥራይ ዋው ክንብለሉ ደይኮናስ ክንጥንቀቀሉ ነፍስ ወከፍ ስጉምትና ነፍስ ወከፍ ተግባር ዕዳውና ነፍስ ወከፍ ሓንደበትና ነፍስ ወከፍ ኣተሓሳሰባና ኣብ ልዕሊ ዘለካ ኣብ ልዕሊ ዘለካ ኣተሓሳሰባና ጥንቁቃት ከምቲ ኣንቶይ ዝበልኩኹም ኣብታ ምዕራፍ 4 እቲ አምላኽ ዝበህጎ ህይወት አምላኽ ዝደልዮ ህይወት እንዳትነበርና ሽኡ አምላኽ ዝደልዮ ህይወት ምስ ነበርናስ አምላኽ ድማ ምጽዓት ከም ዘለዎ ንፈልጥ ስለዚ እንታይ ኢሎም ከምቲኦም ተስፋ ዘይብልኩም ክትኮኑ ኣይደልን እየ ተስፋ ኣለና ሕዋተይ ተስፋ ኣለና ስለዚ ኢየሱስ ክዓርግ ከሎ ንሰማያት ክጥሙቱ ከሎስ ትመላእኽ መፂ እንታይ ኢሎም ኣንቱም ሰባት እንታይ ምዝላዕሊ ጥሙቱ ዘለኹም እቲ ዝኸይ ዘሎ ትሪዎ ተመሊሱ ከም ዝመፅእ ኣይትፈልጡን ዲኹም ኢልዎም እቲ ክዓርግ ከሎ ዝረኣይዎስ ተመሊሱ ብኽብሪ ክመፅእ ሕዋተይ ብኽብሪ ክመፅእ بخبر خمسي عبيد كمسي خلو كمسي بزي بح كبلنا سلازي خا تسفا زي بالناسبات هجي بتن ريو زلنا بتن نورو زلنا بزون حجرات قلت انت من حلف ندينا نابرانا قلقله نسو ديك هنا نسو كم تزلو نقيد انا قناع تسفا لنا بلو انا قناع تي زمت مصعاتي يصبيا له بلو انا قنا تزموته تمليسو كم زمص يفلط يبلو انا قنا بهوتك انت لخو نسون تمصي كنطق يبلو مخنياتو ننطق سبات نخون من تعالو ስለዚህ መጽአት ጎይታና አስተዳለው ይሎም አህዋቴ ብዛባ ግዚያትን ወራሐትን ግና ከጽፈልኩም ምሳሌን ይሎም ከመይ ማዓልቲ ጎይታ ከም ሰራዓ ብለይቲ ከም ተመጽስ አርኪስኩም ትፈልጥይኹም ይሎም كم سراقات مزه سرق خيمه سراق يعني نغركاني هذا اركي يالو ابزي معاسيم خيد اسي سبيتو دق هيزا فاكيش ابد باركين توصمسي كم يغرمات يام وند لك سرا مسكره سا باركي مسكرت تاغزاس همخش تغيرما تاغزات يمسي لا بيلو ما مالتي هاي دالو خاني مالتي قلت له مالت اصنعي مم زمص شجل سرقي غلبز هنيرو كاميرا غير مالو بعد بتوخا تاغزا صبو يا حايش على سراع خمس خلص هذا رجلي غزو كاكا قبل خلص تاكت ما خوي سرق كالو غلب صبو كاميرا غبروخا ابيتكم ديكونس انتنا كاميرا نغبر اتي سراع خمص خلو من تان كفلط
كله تمس دحان أنا إيه قال يقولوا أنت عندك كفت جزانا ترى ديك ولا كبير أنا قبل نقحات كنكون لذين يخوم تاع قبر لهم صبايو مسكينتي أي دكسني أقوى تخميرة زي مسفلتي بقى فتت مسفلتي شخ تيلا سوخا قلتي في زريو بقى نقحت ياسا أي دكسني أي دكسك أسا بيجي سلزو فرح أبغى جوزو كاميرا لهم ناخ أبستي سلزو خلاص سراك سبزي بلا جيجي كمان لا مسنا سايقف كاميرا قبر أنتكم كفت لازم أنت عيلومس لا تصلي له مش لا حتى مكون لا هنا نحلو لا هنا جزينا كنفلتو هنا نتزبنا كنفلتو يا أنت نابك تحي خيدالو نبي خيدالو أبي أنفتو سلزي خا أخي باكم كان تايد قبري له يتحدقوا بك أفتح حبرت مغنياتو أملاخ يسوس كما تخلص نمن يدوس ده تا محبر يدوس ده تا استدالوت محبرو كمتي مرعاوي نتي مصينا مرعات دوس ده أملاخ دما استدالوت محبر نعملاخ استفليت محبر نعنت هيك جبراي مش زي سلازي أملاخ كم سرع خونو كم زمت صفلت يلوم سلازي سلام أيو دحاني كله خلوص كم تن نفس صور كلولاو زهزع بحنده بطفعات كوردوم أيو توم كتون داي جورنا أيكم أونيام كتون زملت إلن كاب إيد أملاخ زملت إلن كاب تزمت سقطع تايز جبريلن زملت إلن سلازن تاي جبرو سلام دحانيو كلو خلو أبي الله أركي الله أبليبيا أسينا مستنكرناس تعمي خبيرنا نيرا توسر بيت تعمي لا مريت يلوس كبد أرجل لا ين تحيلو كبد أرجل يلس تعمي توتيرا يا الله مات تعمي خبيرنا نيرا تعمي الله تعمي مريت قال يا تخبابي بتي ترازي خون قلب لو خابتي قالت يا مساج قال ولي وياك تعمي الله كبد أرجل لنا حري كبد أرجل خسر يا مسافر كسلك كسحاب قيل كس قال توتير له مالتي لنا دعك خينا لا حاجة عاد مريت توتير على كده توتير على بطعمي توتير على لا كله نتفعاتي تدالي زلا تريو زلهم تكنولوجي سي كله حد جزي سي تدسرحو أصوارسي تاي تبلتها لكاس من تاي من مكو يبلع تفعت رأيه بحي ولون دربي صات شو تحرت سم تحرم ناتو خز ناتو خز تدربي خان عالم كدربي الكاية تفعت تواتي سلازين تايلو ولا بتي مصحف قدس تقدميت عالم سي بما اي كاب طفت زياد زل عالم بمنتاي بحاول تدالي لا أنا كو حاوكو قبل على الدزنب كونه يسمعني حاو زلو زي زلو تي زلو تكنولوجي سدر زلو حاوي نسي حكي هذا بلادي نعرف هذا كابجا تدريبه بس كلنا تصدق نبينا اللي تناي تي مالشو صدق بلك هذا أكل تليس تحتوى كامو عمله ملاح مسقاح عشان بقى صدق البل انت راح يزمالو صحاحة صدق زي بلك عمله تتقع مغنياتو انت موتكو كوا بهوت كنا بريع زبل هوت كلونا تسفع زلنا سبعت من دان كنكون
ጸጥ ከብላ እንተልካ ነዛ ምድርሲ እንታይ ተወካ ምሳ ጸጥ ትብል ሳሃ ኦኬ ጸጥ ተይልካ እስኻ ግን ተስፋ ኣለኒ ተሞትኩ እኳ ብህይወት ክነብር እዚያ ዝርያ ዘለኹ ንሳ እንታይ እያ ጊዜያዊ እያ ኢልና ክንከይድ ኣምላኽ ይደልየናይ ማለት ስለዚ ከመይ እቶም ዝድቅሱ ኢልዎም እንታይ ኢሎም ንስኻትኩም ግና ሓዋተይ ኣብ ጸልማ ስለዘይትነብሩ እታ መዓልቲ እቲኣ ከም ሰራቕ ኣይክትመጽኣኩምን እያ ስለዚ ተጠንቀቕ ዝብል ሓሳባት ብኸመይና ንጥንቀቕ ከምቲ ዝብልክኹም ንጥንቀቐሉ ዝኽእል ነገራት ኣለዉ ሓደ ያው ከምቲ ኣብቲ ምዕራፍ 4 ኣምላኽ ዝደልዮ ህይወት ክህልወና ይዛረብ ኣብዚ እውን እንታይ ይብሎ ከም ደቂ መዓልቲ ደቂ ብርሃን ኮይንኩም እንታይ ግበሩ ተመላለሱ ምክንያቱ ደቂ ብርሃን ተዳ ኮይንካሲ ሰራቂ መቸስ ለይቲ ዝመጽእ ወይ ከዓ ዘንጊኡ ሓይ ዝመጽእ ዳሃርታ ኢሎም ንስኻትኩም ግና ሃዋተይ ኣብ ጸልማት ስለዘይትነብሩ ኣብ ጸልማት ስለዘይትነብሩ ማለት ጸልማት ዝብሎ እዚ ጸልማት እዚ ለይትን ቀትርን ዘይኮነ እቲ ጸልማት ኣተሓሳሰባ ምሻሎ ኣተሓሳሰባናሲ በቃ ኣምላኻዊ ዝኾነ ኢየሱስ ብርሃን እዩ ምሽ በቃ ኣብ ኢየሱስ ክትነብር ተዳ ጀሚርካስ ብርሃን እዩ ዝኾነካ ህይወትካ ቤትናስ ብብርሃን ክትምላእ ትኽእል ብርሃን ዘለና ሰባት ክንኮን ኣለና ስለዚ ከም ደቂ መዓልቲ ስለዝኾንኩም ሲ ሰራቂ ኣይ እንታይ ኢሎም ኣሕዋተይ ኣብ ጸልማ ስለዘይትነብሩ ኣበይ ትነብሩ ንኹም ኣብ ጸልማ ስለዘይትነብሩ ኢልዎም እታ መዓልቲ እቲያሲ ከም ሰራቃይ ክትመጽኣኩም እያ ንስኻትኩም ምስ ደቂ ብርሃን ደቂ መዓልቲ ኢኹም ንሕና ናይ ለይቲ ናይ ጸልማትን ኣይኮንናን ኢሎም ባእሲ ንንቃሕ ገዛ ርእስናኻ ንግጣዕ ዳእምበር ከምቶም ካልኦት ደቀስቲ ኣይንኹን ከመይቶም ዝድቅሱ ብለይትዮም ዝድቅሱ እቶም ዝሰኽሩ ብለይትዮም ዝሰኽሩ ንሕና ግና ደቂ መዓልቲ ስለዝኾና ፍቕርን እንዳበለ ይኸይድ ስለዚ ክንጥንቀቐሉ ንኽእል ነገራት ሓደ ኣብ ብርሃን ክንመላለስ ክእለ ከም ደቂ ብርሃን ክንዓቱ ከም ደቂ ብርሃን ክንወፅእ ክንክእል ኣለና ስለዚ በዚ መልክዕ እዚ ጌርና ድማ ኣምላኽ ክንጽበዮ ምጽኣት ኣምላኽ ኣሎ ንምጽኣት ጎይታናሲ ብከምዚና ክንዳልዎ ኣነ ክዳሎ ቤተይ ክዳሎ ህዝበይ ክዳሎ ቤተ ክርስቲያነይ ክዳሎ ኩሉ ክዳሎ ነቲ ክመጽእ ዝኽእል ክብሪ ክንጽበዮ ኣምላኽ ይደሊ ስለዚ ከም ደቂ ብርሃን ኮይንኩም እንታይ ግበሩ ተመላለሱ ንስኻትኩም ከምቶም ዝድቅሱ ኣይትደቅሱ ኢሎም ምክንያቱ ከምቲኦም 5 ደናግል 5 ኣቴን 10 ደናግል ክዛረብ ከሎ እንታይ ኢሎም እተን 5 እንታይ ገብራ ነይረን ኢሰን ነይረን ጢነን እንታይ ገረን ጠፊኡ ነይሩ ኣብ ሄደን እተን 5 ግና ንቑሓት ነይረን ይጽበ ስለዚ ኣብዚ መጽሓፍ ተዳሪናዮ እዮና እንዳዓየና ስራሕና ንስራ ሓዳርና ንግበር ደቅና ንዕቢ ነገር ግና ብኡ እንታይ ክንገብር ወኸይንውሓጥ ስራሕና እንዳስራሕና ብስራሕና ኸይንውሓጥ ኣብቲ እንዳስራሕናዮ ግና ነቲ ናይ ኣምላኽ እዩ ኣይገድፍኒ የበልዎ ነህምያ ክዛረብ ከሎ ነህምያ ንቤት ነታ ዝፈረሰት ክሰርሓ ከሎስ እንታይ ኢልዎ ኣነ ግና እዩ እንታይ ይገብርኒ ኢልዎ ኣይገድፍኒ ኢልዎ እየኹም ኣይትግደፉ እየኹም እንታይ ትግበሩ ኣይትግደፉ ኣነ ግና ደቀይ ከዕብየ ነገር ግና ንኣምላኽ ግና ክጽብየ ኣነ ግና ስራሐይ ክሰርሐ ነገር ግና ንኣምላኽ ክጽብየ ኣነ ግና ከምዚ ክገብር ግን ኣብኡ ክውሓጥ ደይኮንኩ ኣምላኸይ ክህልወ ክጽብየ ስለዚ እንታይ ኢሎ ከም ሰራቂ ስለዝመጽኣኩም ሲ እንታይ ግበሩ ኢልዎ ተጠንቀቁ ንበል ጥንቁቃት ክንከውን ክትሓምየ ከለኻሲ ተጠንቀቕ ምክንያቱ ተጠንቀቕ ዝበለካስ ካብ ኩሉ ነገራት ምንታን ክትወፅእ እዩ ሓንደበት ከይመጽእካ እዩ ሓንደበት ነገራት ከይቀያየረካ እዩ ኖባዲ ጋራንቲ የብልናን ኖባዲ ውሕስነት የብልናን ውፅእ ኢልኩም ውሕስነት የብልኩምን
ሕጂ እንተመጽ ስምህና ኣለኩም ሕሰነት ሕጂ እንታዩ ኣምላኽ ትዝበሎ ሕጂ እውን መዓልትን ዘበናት ክነግረኩም ኣይደልን እየ ዝበለ ሰብ ዓሻ ስለ ዝኾነ እዩ ዓሻ ስለ ዝኾነ ማለት ሰብ ዓሻ ቃላት ምናልባት ሰብሲ በቃ ረሲእ ስለ ዝኾነ እዩ ሕጂ ንዓመታ ክመጽእ እንተይልካሲ ኣብታ 0 ሰዓት ትጽበይ እታ ምስ ቀረበት ሽዑ ድሌትካ ጌርካስ ናብታ እንድያ ተመጽእ ኢልካስ شو أبا مسكونس تب كتب لي حقن السوق كم يكون يسعنا 4 7 24/7 انت تقبروا ها نقحاتكم كو أبصراحة أنا نقحات تداخلنا مدك أسينا نقحات تخوينا نو أنا حد جزء كسكلو صعب تحسبي إن شاء الله بزو نجارات خيد حد جزء ናይ ደቅስ ካለኻስ ናይ ሰማያዊ ነገር ትሓስብ ደቅስ ካለኻ ቱ ዋይ ትብል ትሕጎስ ኣብ ገለ ዋንካ ኣብ ገለ ነገር ትኸይድ ምሽ እንታይ መዓልተይ ትብል ግን ምንቃውን ኣሎ ምሽ ዳዊት እናይሉስ ለይት እኳ እንተ ደቀስ ኩላሊቴ እንታይ ገብራን ኢሎ ሕጂ እንተ ደቀስና እውን ዋላ በቃ ንቑሓትኩም ከውን ኣምላኽ ይደለየና እዩ ማለት ንቑሓት ሰባትኩም ከውን حسابناس حساب أملاك مدبناس مدب أملاك مخرناس مخر أملاك خون أكايداناس قال أملاك خون بزحلفن بزي حلفن نجرات بزي مدراو نجرات ندا تنكبالنا خنكيد أملاك كنك يدلي على بك أدوك نبت بك أجت كم حيال سراويتكم قول تكمت زخن مسمت تبعت علينا تبعتنا ملو من تانك خون سلازي بزي عمله يتنققنا له كبل يدلي سلازي تتنققوا نتنقق ساعات قويتها حمزة له فلاتو يلوم كما عمله بقويتها يسوع كريستوس مدهان كنركمبر نقطع عس أي مدبنا نيلوه مدب عمله كنت هيكونه قطع هيكونه زيانة نفر الله مدري جس فرقاتنا يلنا قليناها شعبتنا لنا مالت كينا لنا مالتي يا تقدم مالتي جيت زلالماوي زخونا عجنا يزلو عمله عباين عباقاتكم تزلالمو زخونا بروغرام يزلو عبز بروغرام نتو زقال عمله بروغرامي كم تي زخونا يزخو كم تتصحفو وقع ورا وقع سميعكم لكم مالو أمارات إلا من كنت قاعد مدرك سميعكم لكم مالو أمارات إلا تجهر تخمس إيميلا مالو أبوي حساباتكم هالس مالو أنا يجنا كابو ديكونا نتي ناتكا حساب ترايك تسعان زدلي بلو أنا يجنا حساب أملاك خوني زدلي بلو مخنياتو اتي نعي كمل كن زدلي اتي قال أملاك بروغرام أملاك ترايك خون على ويلكم بلو شو هيوتكم سلام كتركبيا نابرانا كله سلازي نفسنا كتاتاي حيلنا كحداسي واتي تتنقق بس كبلوا نفسي تتنقق بلوا مخنياتو اتي كمص سلازخل انا جنا نعملاخي تدالي صنيه بلوا سلازي انا يلوم زعوا زبناتن غزين كنغركم ايكن يلو ولا يسوس معاس خاتمص نغرنا اندو خلو نسو جنا كنغرو مايكني عين سخاتكم ملكتي ناغيرو تا ملكتنا اخم منقح يخونكم تا ملكتنا اخم متنققتا خونكم كم رس سبات عين نخيل كم تعزبلكم موبايلنا الارم وارنينغ اندحبت الناس تفيرنا ينكيدنا نتققنا ازوارا نتنقق واي قال عمله زين تنققلو واي قال عمله وارنينغ اندحبنا خلو زين تنققلو بزي قدس كبابينا بزي قدس هجي كم تزبلكم سي انا حرح لغزي سيبلون كمتا قال عملاخي تزخونو بروغرام سي اي قيرو نخانا عملا
قدامي سبكنا نيرو فتوي كتقيرو زيت خلالو بقى تصلي حكي يرونها ترى خانتا انت تقبر موسيقى السماء أجندة أملاح زقير سبيلا ما نم زقير سبيلا سلازي እግዚአብሔር ነብርሃም መስመጸስ ነምድሪ ሎጥ ነምድሪ ከተፋ መስፈለሲ ሎጥ ሰዶ ምን ገመራስ አብርሃም ከተኸራሂሮ እትመደብ ክስር ኖ 40 ተሊሎ ኦኬ 40 ተሊስ ገርፈልከ ኦ ከምዚሎ ኦኬ ተደራዳሪ ነገር ግና መደብ አምና ግና እንታይ ፈይና ዘይልወጥ አይነበረን ሰብ ኩሉ እንታይ ኮይኑ ነይሩ ተበላሽ ነይሩ ስለዚህ እንታይ ገይሮ በሐውኻ ጠፈት ይብለና ምሽ ዋታይ ዘይልወጥ ፕሮግራም ኢና ነብር ዘለና ዘይትልወጥዎ እንታይ ትግበርዎ ዘይልወጥ ስለዝኾነ ምዝ ንሰማማ ምዝ ተሰማሚና ነበር በቃ ምዝ ይዘዋጻና ስለዚህ አነ ክውዳ አይደሊ نتنكر sometimes كم تعذبلكم أنا بقلق ساعات يهوكم وتا برنامج نايت هجزان زبلكم ماشي هذا كذي بلا شيء هاكوا برنامج دون جهة الناس بعليك أي رأس استاجرة مالت بزو استخابك كتصبي وقت كل عليك جنتاي كبللي واتي أنا نسخاتكم ترى مسق عمله نسمامة مسق على عمله تسمامة مشينا يوبي سران كلتن دايلو أملاح أنت يقبر تسمع مسوخ أنت يقبر يلو سلام نبر بزنا قر أنت كتركبي هايلو يبي سران حدا أنت يلو زارب كله أملاح تسمعمو سود ما بسلام نبرو بزنا قر زد ما تصبو تركبو يخم تصبو كتركب أنت دا دلينا تصبو كنركب ترى أنا أملاح نسمع مسقال أملاح مس برنامج أملاح نسمع أنا أجنا مس برنامج أملاح يزعتو بلو أنا أجنا مس مدب أملاك يسرع بلو أنا أجنا سلذي يوبيلو مس أملاك تسمعمو دما تفا بو دما تصبو نجر أنا الكومي لو تصبو ناتكم تصبو ناتي تصبو نهيوتنا تصبو نايدكنا تصبو ناي كله مس أملاك مسمى ما أدري مزق على أملاك مز برنامج مسمى ما أدري أنا مزيه كسمع ما نقولكم هوتكم مرحوا شو هوتنا كتصبقي هوتنا تدعي أملاح لما بزبح قبلي سلازي بزياكودي تتنققوا أنا نساعدكم نتنقق بتنا حلفوا ما قد كوان تحلفنا بت كله كبير نجر زمسل كوان تحلفنا بتيح ورد كوان تحلفنا زيابير حبزك تحل ديكم كوك حبزو تصعني إلنا أنت نقبر تصلي تنقو أنت داخل ناس بلكم الله فحقي أم حيال سراوت غاتينا خنوتينا زبلان بسستين عبز مدري انتاي كين كون كين التحز لا تتحزنا عن كيد شو تمتعات سلازمت حري كين التعاس سلازم تايلو أما راح حموشة ساعات قويتا تدالو يلنا يجي ندالو every day ندالو كل معات ندالو سلامتاي ندالو معالت قويتا سلتمت يسوس سلازمتينا ندالو سلازي نفسي دلوتي ليكم نابلكم تحتوا يدلي مالتي إجابة يباركم إيش نسألي لينا بس كان إيش تسألي يس
مسكين شيء جزء لسنا هنري أدلي أملاك ردانا كم من برنا ما نبردي كوناس مسكين سيابير الرأنا بلو نعيه كتصبيكا تدالي دماغك حلوكا مسكين أمنا هردانا بلو أملاك يردي تزرد أملاك مسانا نعيه كتصبيكا بلو لكي سيخي تصنع سلازي قال أملاك زارب كلوس أنت دويل كازلخا كي تود تتنقل دويلنا زمسلنا نقرات كيهلو حوت بتنقع هنقيد مغنياتو عبت زلالماوي عجندا غناتو أملاك نقطع عي مدبنان سلازي هايلو أملاك نقطع عي مدبنان يلو بزي قدس چاو چاو اب گودناهم بزي قدس اب كبابينا چاو چاوات أنا جنا نعخا تدالي كتصنع تطيا خلو كبرو حواتي هيوتنا قاو هيوت كم تحت مال زحلفت يا سبد ما لو ما عتيا توهيبات صباي توهبات سلازي خاي قال عمله مدحان حجي نود سب صباي توهبون صباحنا املاخ انا دومي توهيبن نبلو لو ما عتيا ناتينا تاتكم ادل صباي كونتن سلازي قال عمله كزارب كله مدحان حجي كن دهنا نخل حجي كنا منطلو نخل حجي سلازي زيابير نمدري مسرايا عزيا رخيصان باديما مسرايس نسم مفتاري تتعاسكو زبللو ساعات نيرو نجر قنا هذا نه رخبي بلنا نه أتنكيقو أنا نمدري خدفع نسخا قنا كم تعانا زبلك ها قبريلو نتاك دحنا لا دخل مركب قبريلو نه دما تتنكقو أبت برنامج عمله آتيو واتي حجون سازلا أبتانه تقدميت على مقا بماي عيه كابتفت زحج زلا مدري بحوي تداليا لايلو تا تداليا زلا حوي كنا ملت نخللو ندقدي أبت قوي زخونة كريستوس كنصقع أبت قوي زخونة قال عمله كنصقع راسب كنا ملالس عملا خيدا لينا نقحات كنكون سلازي نقحن تصليني لو يسوس كزارب قالو أبتناي موداتا ساعات نتيم حواريات انتايلو نقحن تصلينا فتنا كي تعاتيلو نساتهم قنا دكي سم تصنيهمو حواتي كنك كنتنكر ندخامنا زت عملا خالنا زيابيرين كحنا نتات دليو نفسي نتات تصمو نفسي نسو قرواي عملا قربا لنا نتخاب كله زقرب عملا خالنا عملا خي كابت زدق اسكوا برابر نبلو كابت زعات خو نغرات حبصان نبلو عملا كوصي ساعتك منقحاتك تصبيو
ስለዚህ ንሕና ግና ደቂ መዓልቲና ከም ደቂ መዓልቲ ክንነብር ኣምላኽ ኣፍልጦ ሂበና ኣሎ እታ ኣፍልጦኻ ንስኻትኩም ደቂ ብርሃን ኢኹም ኢልና የስ ኣነ ከም ወዲ ብርሃን እየ ዝመላለስ ብሎ ጸላኢ ነቲ ኣምላኽ ዘፍለጠና ኣፍልጦ እኳ እንተኸሓደ ንስኻትኩም ግና ኣነ ከምቲ ኣምላኽ ዝበለኒ ብሎ ኣምላኽ ከምቲ ኣምላኽ ዝበለካ ኢኻ ኣምላኽ ጸኒዕካ ኃይልካ ኣሎ ኣምላኽ ከምቲ ዝበለኒ ይበሎ ኣምላኽ ውልደይ ኢልና ኣሎ ኣነኻ ከምቲ ቃል ይበሎ ኣነ ውልድ ኣምላኽ ይበሎ ጥራይ ጸላኢ ከምቲ ዝብሎ ደይኮነ ከምቲ ኣምላኽ ዝበሎ እዩ ቴንክ ዩ በሎ አምላክ እግዚአብሔር ነባርከካ ለና በሎ ኢየሱስ ቴንክ ዩ እግዚአብሔር አምላክና በሽም ኢየሱስ ነመስግነካ ለና እጁን በቃልካ ጌርካ ስለተዛረብካና ከምቲ ዝበልካና ድማ ከምኡ ኮይና ክንመላለስ ብንቕሓት ክንመላለስ ንስኻ ክድግፈና ንጽልይ ኣቦ ስለይን ስለ ሕዋቴን ክብሪ ነበርካ ለና ኣቦ ኩሉ ዘበን ህይወትና ኣብቲ ስኻ ዝመደብካዮ መደብ ክንዓቱ ኩሉ ግዜ ከተንቅሓና ኩሉ ግዜ ንውሽጥና ክትዛረቦ ንጽልይ ብነገር ኩሉ ስምካ ይኽበር ስምስ ኣሜን